ንሕና ደቂ ሰባት ኣብ ንኸዶ ጉዕዞን ኣብ ንሕንጽጾ ዕላማን ራእን ወይ ድማ ኣብ ንጽዕሮን ንሰርሖን ስራሕን ብናይ ውልቅና ዕላማ ወይ ድማ ብናይ ነብስና ዓቕሚ ጥራይ ኣይኮናን ንኸዶን ንሕንጽጾን ነታ ሓንቲ ነብስናን ህይወትናን ጥራይ ኣይኮናን ሩባን ኩርባን ምድርን ባሕርን ሰጊርና ንኸዶ ነታ ሓንቲ መልክዕና ጥራይ ኢልና ኣይኮናን መዋእልና ገጽ ጓና ክንርእን ብዝጠቕሙ ዘይጠቕሙን ክንሳቐ መዋእልና ንነብር ዘለና ሕድሪ ኣቦን ኣደን ስለ ዘለና እዩ ውዕለት ዝዕበይና ወለዲ ኣብ ዝባና ስለ ዘሎ እዩ ሓላፍነት ናይቶም ምሳና ክስሕቁን ክጻወቱን ክመሃሩን ዝዓበዩ ሓውን ሓፍትን ስለ ዘለና እዩ ብፍላይ ከዓ ንሕና ኤርትራውያን ካብ ቤተሰብ ርሒቕካ ወይ ድማ ንቤተሰብካ ጠሊምካ ምንባር ዝዓበየ ሓጢኣትን ሕማቕ ተግባርን ምዃኑ ኢና ንኣምን በዚ ኣጋጣሚ ድማ ጽቡቕ ባህልና ተዓባብያን ሕብረተሰብ ከም ዘለና ክገልጾ ይፈቱ